Glorious Destiny Church. ይባረኽ፣ ክብሪ ንኣምላኽ ይኹን። የሱስ ጎይታ እዩ። በሉ እስኪ ጨድሩ። የሱስ ጎይታ እዩ። ሰማይ ይስማዕ፣ ምድሪ ትስማዕ፣ ፍጥረት ይስማዕ። የሱስ ጎይታ እዩ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ብጣዕሚ ባህ ኢለኒ ስለ ዝመጻኹ። ኦኬ፣ እግዚኣብሔር ይመስገን። ሎማዓንቲ ካብ ቃል ኣምላኽ ኣብ ሓደ ክፍሊ ክንርኢ ኢና። ህይወት ብዙሓት፣ ህይወት ብዙሓት ከዓ ጎይታ እግዚኣብሔር ክትንክፍ እዩ። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ኣለኹም? ትዓጥሩ ዶ ኣለኹም? ትዓብሩ ኣለኹም? ዕበሩ። ወስኹ። ኣጠሩ ተኢሎም ምናልባት። እግዚኣብሔር ይመስገን። ጂም ከየብዝሓልኩም። እግዚኣብሔር ይመስገን። ከመይ ግን ደሓን ዶ? ኩሉ ሰላም ድዩ? ከመይ ኣለኻ ዝሓወይ ዝሓፍተይ ከዓ ተባሃሉ ጥቓኹም ዶ ኣለኻ? ከመይ ኣለኺ? ደሓን ዶ ኣለኺ? ከመይ ኣለኺ? እንኳዕ ደሓን መጻኺ። እንኳዕ ደሓን መጻኻ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ መእተዊ ቃል ኣምላኽ ካብ ቀዳማይ ዜና መዋእል ምዕራፍ 4 ዘሎ ሓሳብ እየ። ኣብዘን ክልተ መዓልታት እግዚኣብሔር ኣብዚ ቦታ እዚ ክእውጅ፣ ክጽሊ፣ ምሳኹም ብሓንሳብ ኮይና ሂብና ዘሎ እግዚኣብሔር ይመስገን። በዚ ቃል እዚ ከዓ ብርግጽ እግዚኣብሔር ኣምላኽ ዝሰርሖ ዝበጽሖ ነገር ኣሎ። ምዕራፍ 4 ካብ ቁጽሪ 9 ጀሚሩ። እንታይ ይብል? ያዕቤጽ ድማ ካብ ኣሕዋቱ ዝኸበረ ነበረ። ኦ፣ ጽብቕቲ እዚኣ፣ እዚኣ ብቐዳማይ ርእየልኩም ሲ፣ I appreciate that. That's very nice. Wow, wonderful. እግዚኣብሔር ይባረኽኩም። እንታይ፣ መን እዩ ሓፍ ኢሉ? ብቐዳማይ ሰንበት ምጽእ ኢለ ነይረ፣ ምሽ ሓደ ግዜ እቲ ዝሓለፈ ርእየኩም ሲ፣ ጎይታ ባረኽኩም። ቃል ኣምላኽ ኣኽቢርኩም እዩ እሞ እግዚኣብሔር ከዓ ብብዙሕ ክብረቱ ከብዝሓልኩም እዩ። እግዚኣብሔር ይመስገን። ያዕቤጽ ድማ ካብ ኣሕዋቱ ዝኸብር ነበረ። ዝኸብር ነበረ። ኣብቲ ትግርኛ ከምኡ እዩ ደሎ፣ ዝኸብር ነበረ። ኣዲኡ ኸዓ ብጻዕሪ ወሊደዮ ኢላ እያ እሞ ስሙ ያዕቤጽ ኣውጻትሉ። ያዕቤጽ ድማ ንኣምላኽ እስራኤል ብርግጽ እንተ ትባርኸኒ፣ ብርግጽ እንተ ትባርኸኒ፣ ብርግጽ እንተ ትባርኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ ይብል። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ጎይታ ይባረኽ። ስለዚ እዚ ቃል እዚ ክትርእዮ ከለኹም ጎይታ የኽብርኩም። ኮፍ በሉ። እግዚኣብሔር ይመስገን። ያዕቤጽ ዝብል ሰለስተ ግዜ ተጻሒፉ ንርኢ ኢና ኣብዚ መጽሓፍ። ሓደ ብቦታ ደረጃ ተጻሒፉ ትርእይዎ ኢኹም። ኣብ ቀዳማይ ዜና መዋእል ምዕራፍ 2። ካልኣይ ድማ ዝኸበረ ሰብ ዝበሃል ያዕቤጽ። ዝኸበረ ወይ ከዓ ዝኸብር ፍቱው፣ ኩሉ ዘኽብሮ፣ ኩሉ ዝቕበሎ ነበረ። ኣዲኡ ግን ብጻዕሪ ወሊደዮ ኢላ እያ እሞ ስም ኣውጺኣትሉ። እንታይ ዝብል? ያዕቤጽ። ያዕቤጽ ድማ እቲ ክብረቱ ከም ዘለዎ ኮይኑ፣ እቲ ፍትውነቱ ከም ዘለዎ ኮይኑ፣ እቲ ሽም ግን ኣይተሰማምዖ። ያዕቤጽ ማለት እንታይ ማለት እዩ? ብጻዕሪ ዝተወለደ። ሕራይ ኣሕጽር ኣብልዎ። እንታይ ዓይነት ሽም ኣለዎ ኢልኩም እንተኢልኩም፣ ጻዕሪ፣ ብምንታይ ወሊደ እያ ትብል? ብጻዕሪ ወሊደ እዩ። ስለዚ ናይ ጻዕሪ ሽም እዩ። Anyways, whatever። ኣምርር ኣብልዎ ተደሊኹም። ጽቡቕ ሽምሲ ይኮነን። ጻዕሪ እንዳተባሃልካ ክትጽዋዕ ወይ ከዓ ሓዘን እንዳተባሃልካ ክትጽዋዕ ወይ ከዓ መጨነቂ እንዳተባሃልካ ክትጽዋዕ። ስለዚ እቲ ሽም ምስኡ ክቕጽል ኣይደለየን። ስለዚ ብሓደ ቦታ ደው ክብል ስለ ዘለዎ ያዕቤጽ በቲ ክብሩ፣ በቲ ዝንኡ፣ በቲ ፍቱው ምዃኑ ክተዓሻሸው ኣይደለየን። እንታይ ደኣ ንኣምላኽ እስራኤል ለመኖ። እግዚኣብሔር ይመስገን። እቲ ለማንኡ ኸዓ እንታይ ዝብል? ብርግጽ እንተተባረኸኒ። ኣብ ሓንቲ ትርጉም ከንብባ ከለኹ በጃኻ እንተትባረኸኒ፣ በጃኻ ባረኸኒ እዩ ዝብል። በጃኻ ባረኸኒ። ኣብ ሓደ ትርጉም ከምኡ ኣንቢበ ኣለኹ። ብብርቱዕ ጻዕሪ ወሊደዮ ስለ ዝበለት ኣዲኡ ከምኡ ኢላ ምስ ሰመየቶ፣ ኦ ኣምላኽ በጃኻ ባረኸኒ፣ ወሰናተይ ከኣ ኣግፍሓለይ፣ ዶባተይ ዝበሎ፣ ኢድካ እውን ምሳይ ትኹን። ሓዘን ካብ ዘምጻለይ ክፉእ ነገር ሓልወኒ ኢሉ ንኣምላኽ እስራኤል ጸውዖ ወይ ለመኖ። ኣምላኽ ከኣ ከምቲ ዝለመኖ ገበረሉ። ኣሜን። ስለዚ ጸሎት ተመለሰ፣ ተመለሰሉ ሰብ እዩ። ሎማዓንቲ እዚ ጸሎት እዚ ኣብ ልቢ ብዙሓት፣ ኣብ ህይወት ብዙሓት እግዚኣብሔር ክጽሊ ዝሃበኒ እዩ። እግዚኣብሔር ይመስገን። ክንጽሊ ኢና፣ ጎይታ ኸኣ ዝገብሮ ነገር ክንርኢ ኢና። እግዚኣብሔር ይመስገን። ስለዚ ብሕልፊ ተወዲኣ እታ ታሪኽ እዚኣ እያ። ካብዚኣ ኣይትሓልፍን እያ። ያዕቤጽ ኢልካ ፍቱው ዝነበረ፣ ዝተኸበረ፣ ግን ድማ ኣዲኡ ብጻዕሪ ወሊደዮ ኢላ ሽሙ መን ኢላቶ? ጻዕሪ፣ ሓዘን፣ ጓሂ፣ ፍርሒ፣ ጭንቂ፣ ብዙሕ በቃ ከምኡ ዝመስል እቲ ሽሙ ምስኡ ዝተተሓሓዘ እዩ። ስለዚስ እሱ ድማ ጭንቂ እናተባህለ ክጽዋዕ ስለ ዘይፈተወ ንእግዚኣብሔር ኣምላኽ ለመኖ። እግዚኣብሔር ከኣ ከምቲ ዝለመኖ ገበረሉ እያ ትብል እታ ርእስቲ። እግዚኣብሔር ይመስገን። ስለዚ ትውልዲ ዝቕይር ጸሎት ክትብልዎ ትኽእሉ፣ ሽም ዝቕይር ጸሎት ክትብሉ ትኽእሉ፣ ህይወት ዝቕይር ጸሎት ክንብሎ ንኽእል ኢና። ጸሎት እዚ መልሲ ስለ ዝተረኽበ፣ መልሲ ከም ዝተረኸበ ምንታይ ትፈልጥ ተልኩም ክንሪኦ ኢና ጽባሕ እውን፣ ሎማዓንቲ እውን ከርእየኩም ደሊ። ድሕሪኡ እዚ ሰብ እዚ ካበይ እዩ መጺኡ? በየን እዩ ዘርኡ? ዘርኡ ፍለጥ እዩ። ዘርኡ ካብ ይሁዳ እዩ ዝብሎ። ኣብ ምዕራፍ 4 ቁጽሪ 1 እንድሕር ከይድኩም ርኢኹሞ፣ ካብ ይሁዳ እዩ ወገን። ኮይኑ ግን ምጽእ ኢላ ያቤጽ ትብል ሽም መጽያ፣ ህልም ኢላ ኸኣ ጠፊኣ። ስለዚ ጸሎቱ ተሰሚዑ እዩ። ኣታሕሸኩም። ሎሚ እውን እግዚኣብሔር ንዝጸለናዮ ጸሎት ሰሚዑ ሽም ክቕይር እዩ፣ ኣድራሻ ክቕይር እዩ። ዝተለጠፈና ብዝኾነ ይኹን፣ ንሕና ፈቲና ዲና ከይፈተና፣ ዝተጣበቐና ዝኾነ ይኹን እንታታትን ግናትን ካባና ከርሕቆ እዩ። እግዚኣብሔር ይመስገን። ምኽንያቱ ድሕሪኡ እቲ ሽም እቲ ኣይትርእይዎን ኢኹም። መን እዩ ተለዊጡ፣ እንታይ ኮይኑ ኣይትብልዎን። ያቤጽ ትበሃል ግን ድሕሪ እዚኣ ኣይቀጸለትን። ገለ ገለ ደፋር ሰባት ኣብ ዘመን እዚ የውፅዎ ኮኑ እዮም እምበር፣ እዚ ሽም እዚ ሽም ኮይኑ ከማን ኣይቀጸለን። ያቤጽ ዝበሃል ሽም ትፈልጡ ዶ ትኾኑ? ምናልባት ገለ ደፋር፣ I don't know። ሓደ ንእሽተይ ቆልዓ ፈልጥ ነይረ፣ I don't know፣ ኣሎ ድዩ የለን ኣይፈልጥን። ግን ያዕቤጽ ድሕሪኡስ ኣይቀጸለን፣ ሽሙ ኣይቀጸለን። ስለዚ ኣብቲ ዘርኡ ግን ተሪኢኻ፣ እዚ ሰብ እዚ ከምዚ ዓይነት ባህሪ፣ ከምዚ ዓይነት ልቢ ክሕዝ ዝገበሮ እንታይ እዩ? ማለትሲ ዘተዓሻሹ ነገር ኣለዎ። እንታይ እዩ? ክቡር እዩ። ኣቦ ያዕቤጽ ወይ ከዓ ክቡር ያዕቤጽ እንዳተባሃለሲ ዝቕበልዎ ሰባት ዝበዝሓሉ ሰብ እዩ። ግን በዚ ከይተዓሻሸወ ንእግዚኣብሔር ክልምን ዝገበረሉ ምኽንያት እንታይ እዩ ተልና፣ ብሕልፊ ብዛዕባ ዘርኢ እዚ ክንርኢ ይደሊ ማለት እዩ። ብዛዕባ ናይ ይሁዳ ዘርኢ። ምኽንያቱ ኣብ ናይ ይሁዳ ዘርኢ እንታይ ዓይነት ነገር ነይሩ ተልና፣ ንኣብነት ካብቲ ሓደ ንሪኦ ናይ ካሌብ ጸሎት ንርኢ ኢና። ካሌብ ካብቲ ዘርኢ ናይ ይሁዳ እዩ። ስለዚ ካሌብ እንታይ ኢሉ እዩ ጸልዩ እንድሕር ኢልና፣ ኣብ መጽሓፍ እያሱ ምዕራፍ 14 ክትሪኦ ከለኹም፣ ድሕሪ 45 ዓመት ገይሩ። ሃሌሉያ። ቅድሚ 40 ዓመት ተስፋ ተዋሂብዎ ነይሩ። እቲ ተስፋ ኸዓ እታ ምድሪ፣ እታ እግሪ፣ እንታይ ዝረገጽኩሞ? ከብዲ እግርኹም ዝረገጽኩሞ ሂበካ ኢሉ። ኬብሮን ከዓ ተዋሂብዎ እዩ። ስለዚ ድሕሪ 45 ዓመት ብህይወት ጸኒሐ እየ፣ ብህይወት ካብ ጸናሕኩ ኸዓ ኢሉ ንእያሱ ኸይዱ ክልምኖ ከሎ እንታይ ዝብል? ሙሴ በታ መዓልቲ እቲኣ እግዚኣብሔር ኣምላኸይ ፈጺምካ ስለ ዝሰዓብካዮ፣ ቁጽሪ 10፣ ቁጽሪ 9 የንብብ ኣለኹ፣ እያሱ ምዕራፍ 14፣ እታ እግርኻ ዝረገጸታ ምድሪ ንኣኻን ንደቅኻን ንዘለኣለም ርስቲ ትኹን ኢሉ መሓለ። ሕጂ ድማ እንሆ እቲ እስራኤል ኣብ በረኻ ክመላለስ ከሎ እግዚኣብሔር ንሙሴ እዚ ቃል እዚ ካብ ዝነግሮ፣ ከምቲ ዝበሎ እግዚኣብሔር እዘን 45 ዓመት ብህይወት ኣጽንሓኒ። ሕጂ ኸዓ እንሆ ኣነ ሎሚ ወዲ 85 ዓመት ኮይነ ኣለኹ። ከምታ ሙሴ ዝለኣኸኒ መዓልቲ ኸዓ ሓይለይ ከምኡ እዩ። ሓይለይ ኣይደኸመን። ስለዚ ሕጂ እውን ሓይለይ ከምኡ ስለ ዝኾነ ንውግእ ኮነ፣ ንምውጻእ ኮነ፣ ንምእታው ኮነ፣ ሓይለይ ከምቲ ሽዑ ዝነበሮ ሕጂ ሓይለይ ከምኡ ኣሎ። ኢየሱስ ጎይታ እዩ። ዘይደክም ሓይሊ። ብሽም የሱስ በዚ በረኸት እዚ ተባሪኽኩም ኢኹም። ሃሌሉያ። መርኣያ ተደሊኹም ኣነ ኣለኹልኩም። እሰይ። ኩሉ ሳዕ ረሳ ጥርጥር ባህላ ይዘልል ዶ? ኣንታ ሰብኣይ ከይወድቕ ኢሎም ዝፈርሑለይ ግዜ ብዙሕ እዮም። ግን እዛ ጻዕዳ ጻዕዳ ኣብዚ ዘላ እምበር ኣብዚ ውሽጢ እዚ ንእሽተይ ዘሎ። ኣታሕሸኩም። ፕሬዝ ጋድ! የሱስ ጎይታ እዩ። ሕጂ እውን ሓይልኹም ዝብርትዕ እምበር ሓይልኹም ዝጎድል ሰባት ኣይኮንኩምን። ኣብዚ ርእየ ኣለኹ። እቶም ቅዱሳን፣ እቶም ኣመንቲ ካብ ምንታይ ናብ ምንታይ ክኸዱ እዮም? ካብ ሓይሊ ናብ ሓይሊ ክኸዱ እዮም። ኢየሱስ ጎይታ እዩ። ስለዚ ንምእታው ኮነ ንምውጻእ ኢሉ፣ ኢቭን ንምውጋእ እውን ኢሉ፣ ሓይለይ ከምቲ ሽዑ ዝነበሮ ሕጂ እውን ሓይለይ ከምኡ ኣሎ። ብስራት ሓይልኻ ኣይጎደለን። ሓይልኻ ኣይጎድልን እዩ። ሓይልኻ ኣይጎድልን እዩ። ኢየሱስ ጎይታ እዩ። ኣንታ ገለ ተሓለልኩ መስለኒ። እንታይ ደኣ ኮይነ እየ ዝኾነ ጭንቕ ጭንቕ ዝብለኒ ዝበልኩም፣ ጣዕናኹም፣ ሰላምኩም፣ ሓይልኹም ሙሉእ ምዃኑ ብሽም የሱስ ክርስቶስ ብስክሪን ናይ መንፈስ ኣምላኽ ሪኣ። ናይ መንፈስ ኣምላኽ ክርእየኩም ከለኹ ሓይልኹም ከም ናይ ቀደም፣ ከምቲ ናይ መጀመርያ ፉሕ ፉሕ ድብል። ሃሌሉያ! ንብዙሓት ንበረኸት ክኸውን ዝደሊ፣ ብቓል ኣምላኽ ዝተግህ፣ ብጸሎት ዝተግህ፣ ንቤት ኣምላኽ ዝተግህ ከምኡ ኢኹም። ሃሌሉያ! ክብሪ ሃብዎ እስኪ ነዚ ጎይታ እዚ። እግዚኣብሔር ይመስገን። ሓይለይ ከምኡ እዩ። ኢየሱስ ጎይታ እዩ። እስኪ በልዋ፣ ሕጂ እውን ሓይለይ ከምኡ ኣሎ። በቃ ፈርፈር ኢላ ኣላ ጸላኢ ሎማዓንቲ። ምኽንያቱ ሓይልኹም ከምኡ እዩ ዘሎ። ኢየሱስ ጎይታ እዩ። ስለዚ ጸላኢ እንድሕር ምጽእ ኢሉ ትብልዎ፣ ከም ቀደም ይመስለክን ትብልዎ ተደሊኹም። በሉ እስኪ። ከም ቀደም ማለት ሲ፣ ከምዚ ቅድሚ ሕጂ ስቕ ኢሉ እናተናኸፈ፣ ክላ ኣብዚ መጽየ እኮ ተዳኺመ፣ ኣብዚ መጽየ እኮ ከምዚ ኮይነ ትብልዎ ተሃልየኩም፣ ሕጂ ግን ንጸላኢ ሓደ ካብዚ ቦታ እዚ ድወጽእ ዘሎ ዘረባ እንታይ እዩ? ከም ቀደም መስለክን። እንኳዕ መላእኹምላ። ሓይልኹም ከም ቀደሙ እዩ። ሕጂ ኸዓ ከምቲ እግዚኣብሔር በታ መዓልቲ እቲኣ ተዛረቦ፣ እዚ ኸረን እዚ ሃበኒ ኢሉ። ዓናቃውያን ዓበይትን ዕሩዳት ከተማታት ድማ ከም ዘለወን ንስኻ በታ መዓልቲ እቲኣ ሰሚዕካ ኢኻ እሞ፣ ምናልባሽ እግዚኣብሔር ምሳይ ይኸውን። እዚ ሕጂ ምናልባሽ ትግርኛና ክኸውን። እግዚኣብሔር ምሳይ ኣተሓሸኩም። ድማ ከምቲ እግዚኣብሔር ዝበሎ ክሰጎም እየ። ጸላእትኹም ክትሰጉ፣ ንዘጨነቐኩም ክትሰጉ፣ ንዘፍርሃኩም ክትሰጉ፣ ናትኩም ነገር ክውንን ንዝደለየ ናይ ጸላኢ ምኽርን ኣጀንዳን ክትሰብሩ ሎማዓንቲ እግዚኣብሔር ሓይልኹም ከምኡ እዩ። የሱስ ጎይታ እዩ። ከምኡ በሉ፣ ሓይለይ ሕጂ እውን ሓይለይ ከምኡ እዩ። የስ፣ ሃሌሉያ። እያሱ ድማ ንካሌብ ወዲ ዮፋነ መረቖ፣ ኬብሮን ከኣ ንርስቲ ሃቦ። ካሌብ ወዲ ዮፋነ እቲ ቀነዛዊ ንእግዚኣብሔር ኣምላኽ እስራኤል ፈጺሙ ስለ ዝሰዓቦ፣ ኬብሮን ክሳዕ ሎም መዓልቲ ርስቲ ኾነት። ርስቲ ኣብርሃምን ርስቲ በዓል ያዕቆብን ርስቲ በዓል ይስሐቅን ዝነበረት ከተማ እያ እዚኣ ኬብሮን ማለት። ስለዚ እቲ በረኽቲ ናተይ ኢልዎ፣ ጎይታ ስሙ ዝተባረኸ ይኹን። ስለዚ ብጸሎት ደረጃ እንድሕር ሓሲብኩሞ፣ ብጸሎቱሲ ርስቱ ከምልስ ዝኽእል። ኣንታ ኣሜን። ብጸሎቱስ ሕጂ እውን ሓይለይ ከምቲ ናይ ቀደም ኢሉ ክሰፍር ማለት ድማ እግዚኣብሔር ዘውረሶ ክወርስ ዝኽእል። ከምዚ ዓይነት ባህሪ ዝነበሮ እዩ ናይ እንዳ ካሌብ እንድሕር ርኢኹም ማለት እዩ። ቀጺልና እንድሕር ርኢናዮ ናይ ካሌብ ካልእ ካብ እንዳ ካሌብ ጓሉ ኣክሳ ኸኣ ርእዋ። ኣክሳ ትፈልጥዋ ዲኹም? ኣክሳ ትበሃል። ኣክሳ ኸኣ ትበሃል ኸኣ ጓል ነይራቶ። ሕጂ ኣብዚ ግዜ እዚ ነዛ ቦታ እዚኣ ብሕልፊ ድማ ንሓንቲ ቂራት ኣርባዕ ዝበሃል ቂራት፣ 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 ቂራት ዝብል ብዙሕ ዝወረሱ እዚኣቶም እዮም። እዞም ናይ ይሁዳ ነገድ እዮም። ስለዚ ጓሉ ድማ ሓደ ዝተመርዓዋ ወራሲ ዖትኒኤል ዝበሃል እዩ። ካብቶም መሳፍንቲ ሓደ ዖትኒኤል። እዚ ድማ ኣብ ኢያሱ ምዕራፍ 15 ቁጽሪ 16 እዩ ዘሎ። ግድብልኩም ነቲ ቃል ኣምላኽ ረኣይዎ እሞ ዳሕራይ ብመንፈስ ኣምላኽ ኣብ ህይወት ነፍሲ ወከፍና ምትንካፍ ክኸውን እዩ። ድሕሪኡ ንቂራት ሴፈር ተዋጊኡ ዝሓዛ ዓክሳ ጓለይ ሰበይቲ ክትኮኖ ክህብ እየ በለ እሞ ሽዑ ኦትኒኤል ሒዝዋ። ስለዚ ድማ ዓክሳ ሰበይቱ ክትከውን ወሲድዋ። ዓክሳ ኣቦኣ ናይ ጸሎት ሰብ፣ ስፍራ ዝወርስ፣ ዝተዋሃቦ ተስፋ ዘይድርቢ፣ ንቓል ኣምላኽ ዝሕዝ ምዃኑ ስለ ዝፈለጠት ሓደ ምኽሪ መኺራቶ ንሰብኣያ። ካብ ኣቦኣ ግራት ክልምን መኸረቶ። ካብኡ ካብ ኣድጋ ወረደት ይብል። ካሌብ ድማ እንታይ ኢልዋ? "እንታይ ኮንኪ?" በላ። ንሳ ኸኣ "በረኸት ሃበኒ" ኢላቶ። "ምድሪ ደቡብ ሂብካኒ ኢኻ እሞ ዓይኒ ማያት ከኣ ሃበኒ" በለቶ። ላዕላይ ዓይኒ ማያትን ታሕታይ ዓይኒ ማያትን ሃባ። ኣታሕሸኩም። ላዕላይ ዓይኒ ማያትን ታሕታይ ዓይኒ ማያትን ሃባ። ካናዳ ወሪሰ ኢላስ ደይተራጥጥ። ትግርኛ ከምኡ ድዩ? ዘይተራጥጥ። በቃ ኣትየ ሕጂ ካብ ኡጋንዳ ወፅየ፣ ካብ ኬንያ ወፅየ፣ ካብ ኢትዮጵያ ወፅየ፣ ካብ ግብፂ ወፅየ፣ ካብ እስራኤል ዝመጻኹም ዌልካም ሻሎም። ግን በቃ ወሪሰ እንዴ ኢሉስ ዘየራጥጥ ወይ ከዓ ዘይዘናጋዕ። እዚኣ ማለት ከምኡ እያ። ምድሪ ደቡብ ሂብካኒ ኢኻ ኢላቶ። ዝወረስኮ ዓድን ቦታን ኣለኒ። ምድሪ ደቡብ ካናዳ ብሽም የሱስ ተዋሂባትኩም እያ። ኢየሱስ ጎይታ እዩ። ኮይኑ ግን ምድሪ ደቡብ ሂብካኒ ግን እኹል ኣይኮነን። እንታይ ደኣ ትደሊ? ምንጪ ይደሊ ኣለኹ። ሶርስ እደሊ ኣለኹ። ሶርስ በሉ። ብሽም የሱስ ሶርስ ናይዚ ምድሪ እዚ እግዚኣብሔር ክበኩም እዩ። ሶርስ ናይ በረኸት ክኸፍተልኩም እዩ። ግድብልኩም ንዒንትኹም ከፊቱ እግዚኣብሔር ምንጪ ኸርእየኩም እዩ። ኢየሱስ ጎይታ እዩ። ጀስት ንፓስፖርት ጥራይ ኣይኮንኩም ናብዚ ፓስፖርት ካርድ ዘለኹ ፒር ኣፍሪቃ፣ ፒር ኣውሮጳ፣ ፒር ኣሜሪካ ንኽትበሩ ወይ ንኽትከድሉ ጥራይ ደይኮነሲ እግዚኣብሔር ምንጭታት ክበኩም እደሊ ኣሎ። ኢየሱስ ጎይታ እዩ። ብስራሕ ምስኣን ዝሽገርን ዝጭነቕን ደይኮነሲ ኣስራሒ ዝኾነ ወገን እግዚኣብሔር ገይሩ ክጥቀመልካ ጎይታ እግዚኣብሔር ምንጪ ክህቦም ደልየ ኣለኹ በሎም ኢለኒ። ዓይነ ምንጪ ክንልምን ሎማዓንቲ። ዓይነ ምንጪ፣ ዓይነ ምንጪ። እስኪ በሉ ዓይነ ምንጪ። እወ፣ እንታይ እያ ትብሎ ደላ? ሶርስ ሃበኒ፣ ምንጪ ማለት እዩ። ምድሪ ደቡብ ሂብካኒ ኢኻ፣ ቴንክ ዩ፣ ቴንክ ዩ። ካናዳ ሂብካኒ ኢኻ፣ እስኪ በልዎ ንእግዚኣብሔር። ቴንክ ዩ። ኣታሕሸኩም። ካብ ስክፍታ፣ ካብ ምዩቕታ፣ ካብ ፍርሒ፣ ካብ ሽብር፣ ካብ ጭንቀት ዘድሓነና ንእግዚኣብሔር ክብሪ ሃብዎ። ክብሪ ንኣምላኽ ይኹን። ምድሪ ደቡብ ሂብካኒ ኢኻ፣ ኣልበርታ ሂብካኒ ኢኻ፣ ካናዳ ሂብካኒ ኢኻ። ካልጋሪ ሂብካኒ ኢኻ። ዝወረስክዎ፣ ዝወነንክዎ፣ ዝበጻሕክዎ ቦታ ኣሎ። ግን እኹል ኣይኮነን ኢላ። እንታይ ደኣ? ሶርስ ደሊ ኣለኹ። ሶርስ ደሊ ኣለኹ። ኣታሕሸኩም። እንታይ ዓይነት ሶርስ ኢልዋ? ምንጪ ሃበኒ ምስ በለቶ፣ ናቱ መልሲ እንታይ ኮን ሽዑ? ንሱ ድማ ላዕላይ ዓይነ ማያትን ታሕታይ ዓይነ ማያትን ሃባ። ሎማዓንቲ ብስም የሱስ ትሓትዎ ሕቶ ኣብ ቅድሚ እግዚኣብሔር ሞገስ ክረክብ እዩ። ኢየሱስ ጎይታ። ስለዚ ንጸሎት እየ ድብለኩም ዘለኹ። ምናልባት ንመጀመርያ ግዜ ዝመጸኹም ሰባት ካናዳ ብምምጻኹም እግዚኣብሔር ይመስገን። ግን ኣብ ካናዳ መጺኡ ኸዓ እንደገና ዕንክሊል ከብል ዝደሊ፣ መሊሱ እንደገና ከጨንቕ ዝደሊ፣ መሊሱ እንደገና ናብ ዘይኮነ ህይወት ከእትወካ ዝደሊ፣ ሎሚ ግን እግዚኣብሔር ምንጩ ክትረክብ ዓይንኻ ክኸፍተልካ እዩ። እቲ ምንጪ ድማ የሱስ ይበሃል። የሱስ ዓይኒ ምንጪ፣ ዓይኒ ማያት እዩ። ምንጪ ዓይኒ ማያት እዩ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ዓይኒ ማየይ፣ ምንጪ ሰላመይ፣ ንስኻ ኢኻ ኣምላኸይ፣ ንስኻ ኢኻ የሱሰይ፣ ንስኻ ኢኻ ኣምላኸይ። ኣሜን። ብጽና እዩ ኣብ እግዚኣብሔር፣ ሓለፋ ኣለዎ ኣብ ትሕቲ ክናፉ ዓሪካ ምንባር። እዚ ፈሊጠ ብፍጹም ተወኪለዮ፣ ኣየሕፈረንን እቲ ምድሓነይ ኮይኑ ርእየዮ። ኣብ እግዚኣብሔር ሓለፋ ኣለዎ ኣብ ትሕቲ ክናፉ ዓሪካ ምንባር። የሱስ ኣየሕፈረንን እቲ ምድሓነይ ኮይኑ ርእየዮ። ኢየሱስ፣ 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 ምንጪ ሰላመይ ኢየሱስ። በልዎ፣ ኢየሱስ፣ ኢየሱስ፣ ምንጪ ጽቡቕ ፍረይ ኢየሱስ። ሃሌሉያ። ምንጪ ዓይኒ ማያትና ንሱ እዩ። ዋዕ እንተመጸ ኣየንክርን፣ ምንጨይ ብሩኽ እዩ፣ ፍርዱ ካብ ምብቃን ኣይቋርጽን። የሱስ ረኺበ ሃሌሉያ። ኢየሱስ ጎይታ እዩ። ምንጪ ዓይነ ማይ ኢየሱስ እዩ። ወንድሜ፣ የውሃ ምንጭ ኢየሱስ ነው። እዚ ጃኬት ዝገበር፣ አንተ ጃኬት ያደረግከው ጌታ እግዚአብሔር ለእረፍት ነው የጠራው ነው የሚል። አማርኛ ነው የምችለው፣ ትግርኛ አልችልም። ጌታ ይባረክ። ስለዚህ ጌታ የሚልህ ይህን ነው። ላሳርፈው ጠርቼዋለሁ አለ። ከመንከራተት ላድነው። ምክንያቱም ኃይል አለ። ኢቭን እውቀትም አእምሮህም ሰላም ነው። ከዛ ባለፈ ደግሞ ከሰው የጎደልክም ያነስክም አይደለህም። ነገር ግን እንደ ሰው መኖር የተሳነህ ነገር ምንድን ነው ሲባል፣ ጌታ እግዚአብሔር ግን ዛሬ የሚያንከራትተው አቅም የሚያሳጣውን ልሰብርለት ጠርቼዋለሁ ነው የሚለኝ። ኣትጎድልም። ገለ ገለ ሰብ ጽቡቕ እዩ። ናብቲ መልእኽተይ ክመጽእ። ጽብቕቲ እያ፣ ድጎድላ ነገር የብላ። ግን እቲ ካልእ ዝረኸቦ ንኽትረክብ ግን ብጻዕሪ እያ ትነብር። ሎማዓንቲ እግዚኣብሔር ነዚ ሽም እዚ ክቕይሮ እየ ይብላ ኣሎ። እዚ ጻዕሪ ዝበሃል ሽም ክቕየር እዩ። እዚ ሓዘን ዝበሃል ሽም ክቕየር እዩ። ካብ ሰብኪ ዘይጎደልካ፣ ካብ ሰብካ ዘይጎደልካ፣ ትሕቲ ሰብ ከንብረካ ንዝደሊ እግዚኣብሔር ንምስቁርቋር ዘበለ ኩሉ መወዳእታ ክገብረሉ ይብላ ኣሎ። ኢየሱስ ጎይታ። ንብዓትኪ ክደርዝ መጽኤልኪ ኣለኹ ብለኪ ኣሎ። ዓቕመይ፣ ዓቕመይ፣ ዓቕመይ እንታይ እዩ ጎዲልኒ ትብልዮ፣ ጎይታ እግዚኣብሔር ግን ምልኣታ ክኸውን እየ ኢለኒ። ሃሌሉያ። ብርግጽ ብብዙሕ ከም ተቐደምኪ ዝመሰለኪ፣ ጎይታ እግዚኣብሔር ግን ትቕድምሉ ሰዓት ስለ ዝመጸ፣ እልል በሉላ፣ እልል በሉላ፣ እልል በሉላ። ኢየሱስ ጎይታይ። ናይ ሞት ኣዋጅ ተገልቢጡ ይብለኪ። ናይ ፍርሃት ኣዋጅ ተገልቢጡ ይብለኪ። ምንባርኪ ንኽትጸልኢ ክገብር ዝደሊ ዝነበረ ጸላኢ ተሰቢሩ እዩ። ኢየሱስ ጎይታ እዩ። ምንጪ ዓይኒ ማይ ኢየሱስ እዩ። ስለዚ ምድሪ ደቡብ ሂብካኒ ኢኻ። ቴንክ ዩ። ምንጪ ዓይኒ ማይ ግን ደልየ ኢላቶ። ምንጪ ደሊ። I need the source. I need the source. እስኪ በሊ፣ I need the source። በቃ ምንጪ። ከም ተራ ክትወፅእ፣ ከም ተራ ክትኣቱ ደይኮነሲ፣ እግዚኣብሔር ኣምላኽ ገዛኢ ገይሩ ከመላልሰካ እግዚኣብሔር ደልዩ ኣሎ። ስለዚ ምንጪ ሃበኒ ኢላቶ። ለጋሲ ኣምላኽካ ቆንጢሩ ይህብን እዩ። ኣተሓሸኩም። ስለዚ እዚ መልእኽቲ እዚ ብትኽክል ነዚ ቦታ ምዃኑ ቅድም ምስ ፓስተር እንዳኸድና ከለና እዚ ማይ በቃ ጃሕ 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 ይብል ነይሩ ሲ ምንጪ ዓይኒ ማይ፣ ምንጪ ላዕልን ምንጪ ታሕትን ተኸፊቱ ይብል ነይሩ። I receive it. This message is for you. ኢየሱስ ጎይታ እዩ። ስለዚ ብርግጽ ሃሌሉያ ኣጆኺ እስኺ፣ ኣጆኺ እስኺ፣ የስ፣ ኣጆኺ፣ ኣጆኺ፣ ኣጆኺ። እግዚኣብሔር ኣይሕሱን እዩ። ከምቲ ዝበሎ ክገብር እዩ። ከደንቐኪ እምበር ኣይከሰንብደክን እዩ። ስንባድ ክመልእ ዝመጸ፣ ኖ፣ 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 ኣይሰንብዳን ይብለኪ ኣሎ። ከማን ቀረባ ግዜ እዩ ዘርእየኒ ዘሎ። ተቓት በዓል ቆቢዕ፣ ቆቢዕ እኮ ያለ። That's it። ከማን ቀረባ ግዜ እዩ። ጎይታ እግዚኣብሔር ናይ ሰሓቕ፣ ኣፈይ ብሰሓቕ መልአ፣ መልሓሰይ እውን ብእልልታ፣ ካብ ሓመድ ካብ ድኽ ኣልዒሉ ስለ ዘኽበረኒ ጎይታ። ኣፍኩም ብሰሓቕ ዝምልኣሉ ግዜ ዝበጽሓልኩም ሰባት ኣብ ኣፍ ደገ ጎይታ ይመስገን ዝሪኦ ብዙሓት እዩ። ንኽብሪ ኣምላኽ ክብሪ ሃቡ። ጎይታ ይባረክ። ኣኳ ከብለክስ ኣብ ኣፍ ደገ ዝቐረበ መልእኽቲ ናይ እግዚኣብሔር፣ ብስራት ናይ ኣምላኽ እየ ዝርኢ። እግዚኣብሔር ዝተመስገነ ይኹን። ሃሌሉያ። ንስኺ በዓል ቱታ ኸዓ ጎይታ ረኺበያ ኢለኒ ኣሎ። ረኺበያ። እግዚኣብሔር ኣምላኽ ቱታ ድገበረት ኣብቲ ነበረት። የስ፣ ሃሌሉያ። ታክሱት እዩ ዝበሃል። ኢየሱስ ጎይታ እዩ። ስለዚ እግዚኣብሔር ኣምላኽ ጓለይ ንዕረፍቲ ኣምፅኤኪ ጓለይ። ብርግጽ ድማ ትሕቲ ሰብ ደይኮነስ እግዚኣብሔር ከማን ንኻልኦት ንበረኸት ምኽንያት ክትኮኒ እግዚኣብሔር ኣምላኽ ክገብረኪ ይብላ ኣሎ። ቅንዕና ልቢ ኣለኪ፣ ትሕትና ልቢ ኣለኪ። ነዚ ቅንዕና ትሕትና ዘለዎ ልቢ ኣቢዩዝ ክገብር ዝደሊ ዝነበረ ጸላኢ ግን ሎማዓንቲ እግዚኣብሔር ሰቢረ ኣለኹ ብለኒ ኣሎ። ተሰይሩ ይብለኪ ኣሎ። ጎይታ ይባረክ። ስለዚ ናይ በረኸት ሰቤ፣ ናይ በረኸት ሰቤ፣ ናይ በረኸት ሰቤ። ንጎ ክትስእ ከለኺ ኣቲ ርግምቲ ዝብለኪ ትስምዕዮ። ኣነ ተባሪኸ ይበሉ። እግዚኣብሔር ይግናሕዮ። መስትያት ርእይ ክትብሉ ከለኹ ቀዲሙ ዝመጸኩም ዘጻርፍ መንፈስ ኣሎ ኣብ መስትያት። ሎማዓንቲ በኢየሱስ ስም ሰብሮ ኣለኹ። ኣነ ብሩኽ ይበሉ። ኣብዚ ምድሪ እዚ ኸዓ እግዚኣብሔር ንበረኸት ጸዊዐኩም እዩ። ስለዚ ምንጪ ሃበኒ ኢላቶ። ምንጪ ሃበኒ። ጎይታ ድማ ምንጪ ላዕልን ምንጪ ታሕታይን ሂበኪ ኣለኹ። ሰብ ኣልበርታ፣ ሰብ ካልጋሪ፣ እግዚኣብሔር ይብለኩም ኣሎ። ምንጭታት ከንትዕ እዩ። ምንጭታት ብዙሕ ነቲዑ እየ ዝሪኦ ብመንፈሰይ። ስለዚ እግዚኣብሔር ይመስገን ንብዙሓት ተስቲሉ፣ እግዚኣብሔር ይመስገን ካባኻትኩም ክርከብ እዩ። እግዚኣብሔር ዝተመስገነ ይኹን። ስለዚ ያዕቤጽ፣ ጽቡቕ ያዕቤጽ፣ ብሩኽ ያዕቤጽ፣ ክቡር ያዕቤጽ፣ ብትግርኛ ኸዓ ሽኮር ዝኾነ ያዕቤጽ፣ ግን ድማ ጭንቂ ዝበሃል ሽም ዘለዎ። እዚ ኣይተሰማምዖን፣ ምቾት ኣይሃቦን። ስለዚ እንታይ ይገብር? ርእዩ፣ ጸሎት ስፍራ ክግዝእ ከሎ ርእዩ፣ ጸሎት ምንጭታት ክኸፍት ከሎ ርእዩ። ስለዚ ኢሉ፣ ብርግጽ እንተትባርኸኒ ኢሉ፣ በጃኻ ባርኸኒ፣ ዶባተይ ኣስፍሓለይ፣ ኢድካ ምሳይ ትኹን፣ ሓዘን ካብ ዘምጻለይ ክፉእ ነገር ሓልወኒ፣ ኩሉ ግዜ ሓዘን እንዳሰማዕኩ ክኸይድ ኣይደልን እየ። ሓዘን እንዳሰማዕኩ ክወፅእ ኣይደልን እየ። ሓዘን ካብ ዘምፃለይ ክፉእ ነገር ሓልወኒ ኢሉ ናብ እግዚኣብሔር ኣምላኽ ለመነ። እግዚኣብሔር ከዓ ከምቲ ዝለመኖ ገበረሉ እዩ ዝብል። ካብዚ ዝተረዳኣኒ ሓደ ነገር፣ ጸላይ ህዝቢ ጸላይ ወለዶ የምጽእ እዩ። ስለዚ ናይ ይሁዳ ዘርኢ ክትርእይዎ ከለኹም ብጸሎት ዝፍለጡ እዮም። ካብኡ ሓሊፉ ድማ እዚ ሰብ እዚ ጸሎቱ ከም ዝተመለሰ ካልኣይ መርትዖ እንታይ ኣለካ ተልኩም፣ ጎይታና ኢየሱስ ክርስቶስ ካብ ዘርኢ ይሁዳ እዩ ወፂኡ። ኣታሕሸኩም ሽም ዝቕይር፣ ኣታሕሸኩም። ስለዚ ስሙ ተለዊጡስ ንኻልኦት ስም እኳ ዝቕይር ዘርኢ ዘለዎ። ስለዚ ንብዙሕ በረኸት ክትከውን ትኽእል ኣባኻ እናሃለወ፣ ግን ድማ በቲ ዘለካ ጥራይ ዓጊቡ ኮፍ ከብለካ ንዝደሊ፣ ሎማዓንቲ ኣይሰማማዓን ኢልካ ንእግዚኣብሔር ኣምላኽ እንልምነሉ ግዜ ክኸውን እዩ። እግዚኣብሔር ይመስገን። ካልእ ብሕልፊ ክትርእይዎ ከለኹም ምስ ያዕቤጽ ዝመሳሰል ጸሎት ናይ ያዕቆብ ኣሎ። ያዕቆብ ዝጸለዮ ጸሎት እንታይ እዩ ተልካ፣ ብሕልፊ 400 ዕጡቓት ሰባት ይመጹኻ ኣለዉ ተባሂሉ ካብ ሓዉ ምስ ተነገሮ ኣዝዩ ብጣዕሚ እዩ ፈሪሑ። ተን ብጣዕሚ በቃ ኣጸጊውኒ እዩ እግዚኣብሔር፣ ባሪኹኒ እዩ ዝብሎ ዝነበረ በረኸትሲ ብሓንሳእ ጉም ከብለሉ። ምኽንያቱ ከመይ ከም ተፈላለዩ ምስ ኤሳውሲ ይፈልጥ እዩ። ኣብታ ግዜ እቲኣ ግን እንታይ ገይሩ? ናብ ክልተ ጋንታ መቒሉ። ስለዚ መፂ ነዚአን ተጥፈ እዚኣ እኳ ትተርፈለይ እንዳበለስ በቃ ሲያሳ ወይ ከዓ ዝኾነ ሓሳባት ክገብር ጀሚሩ። ኣገይን ዳሕራይ እንደገና መፂሉ ከዓ ሓሳብ ሙሉእ ለይቲ እንታይ እሞ ክገብር ኢሉ፣ በቃ እሞ ህያብ ይሰደሉ። 200 ኣባጊዕ ዶ፣ ድዑላት ዶ፣ ኣጣል ዶ፣ ኣእዱግ ዶ፣ በቃ ኣሕሊፉ። እቲ ምስ በጽሐ እንደገና ቀጺሉ፣ እንደገና በብመጋርያ ገይሩ ብሎ። መጋርያ ትፈልጥዎ ትግርኛ ትኾንኩም፣ መጋርያ ኣነ ይፈልጦን እየ፣ ግን ኣብኡ መጋርያ ዝብል ኣንቢበ ኣለኹ። መመጋርያ ርሒቑ ማለት እዩ። ከካብ መጋርያ ፈላሊሲ ንነዊሕ ነዊሕ ሰዲዶም። ኤኒወይ፣ ሞጋሶ ክኸውን ይኽእል። ስለዚ ከምኡ ገይሩ ሰዲዱ ኣይሓረፈን። ሕጂ እውን ፍርሓት ኣለዎ፣ ደቂ ኣለዎ፣ ዲፐንደንት ዝኾነ ፋሚሊ ኣለዎ። ስለዚ እንታይ ክገብር ደልዩ? ናብ ቤትኤል፣ ኣብቲ ጴኒኤል ተረኺቡ። ስለዚ ኣብቲ ጴኒኤል ብለይቲ ግን እንታይ ኮይኑ ከንብበልኩም ኣብ ዘፍጥረት ምዕራፍ 32። በታ ለይቲ እቲኣ ኸዓ እንታይ ገይሩ? ኣሕሊፉ ንኹሉ ነገር ምስ ገበረ ንሱ በይኑ ተረፈ ይብል። ሕጂ እቲ ውግእ ዝጽበዮ ዘሎ በቲ እዩ። ንሱ በይኑ ምስ ተረፈ ኣብ 32 ካብ 22 ጀሚሩ ስጋዕ 31 ኣብ ገዛና ነንብቦ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ ይብል። ንሱ ከም ዘይከኣሎ ምስ ረኣየ ምሕኩልቱ ተንክዩ ክቃለሶ ከሎ ምሕኩልቲ ያዕቆብ ተቖጸ። ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ንሱ ኸኣ እንታይ ኢልዎ? ኣጸጊኒ እንዶ ክብል ኣይጸንሐን። ሕጂ ጽባሕ ክዛረበሉ የሱ ባሪኽኒ በዓል ክልተ ጋንታ ሰራዊት ኮይነ እየ እንዲ ድብል ነይሩ። ግን ከይባረኽካኒ ሓድገካኒ በለ። ሽዑ ንሱ እንታይ እዩ ስምካ በሎ። ያዕቆብ በሎ። ያዕቆብ ማለት መደናገሪ ማለት እዩ። መደናገሪ እየ ሽመይ ኢሎ። ሽዑ ንሱ ኸኣ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል እምበር ያዕቆብ ኣይክበሃል እዩ በሎ። ሽሙ ተቐይሩሉ። ኣበዩ ሓዲሩ ግን? ኣብ ጴኒኤል። ጴኒኤል እንታይ ይርከብ ተልኩም? ንእግዚኣብሔር ገጽ ንገጽ ርእየዩ እየ ኢሉ። እታ ቦታ መን ኢልዋ? ጴኒኤል። ጴኒኤል ማለት እንታይ ማለት እዩ? ገጽ እግዚኣብሔር ማለት እዩ። ገጽ እግዚኣብሔር። ስለዚ ገጽ እግዚኣብሔር ዝርከበሉ ኣብኡ ታሪኹ ተቐይሩ፣ ሽሙ ተቐይሩ፣ መደናገሪ ተባሂሉ ዝነበረ እስራኤል ተባሂሉ ኣቦ ህዝቢ ኮይኑ ኣብኣ ተሐጉስ ዝረኣኹዋ እሞ ብሓቂ ኸኣ ንዓኻትኩም ከም መልእኽቲ ክትወስድዋ። ያዕቆብ ከኣ ንኣምላኽ ገጽ ንገጽ ርእየ እሞ ነፍሰይ ድሒና እያ ኢሉስ ምታ ቦታ ጴኒኤል ኣውጻላ። ጴኒኤል ምስ ሓለፈ እንታይ ኮይኑ? ፀሓይ በሪቓቶ። ኣታ ኣሜን። ድሕሪ ጴኒኤል ፀሓይ ምብራቕ ኣሎ። ኣታ ሕሸኩም። ስለዚ ምናልባት ንመጀመርያ ግዜ ናብ ጴኒኤል ድመጻኹም እግዚኣብሔር ኣምላኽ ኣብ ህይወትኩም ፀሓይ ከብርቐልኩም እዩ። ይኸውን እዩ፣ ከምዚ መልእኽቲ ትሰርሕ እዩ። ኣታሕሸኩም እግዚኣብሔር ፀሓይኩም ከብርቆ እዩ። ናብ ዝኣተወ ዘበለ ኩሉ እግዚኣብሔር ፀሓዩ እናብረቆ እዩ ዘውፅኦ። ኣታሕሸኩም ፀሓይኩም እናደመቐት እናበረቐትልኩም ኢኹም ትወፁ። ስለዚ ብፀልማት ኣትዩሲ ልክዕ ካብ ጴኒኤል ውፅእ ምስ በለት ፀሓይ በሪቓትሉ። በሪቓትልካ በልዎ ነቲ ጥቓኹም ደሎ። እግዚኣብሔር ይመስገን። ስለዚ ያዕቆብ ሽሙ ተቐይሩሉ። ካበይ? ኣብ ጴኒኤል። ድሕሪ ጴኒኤል ከ ፀሓይ በሪቓቶ። ድርግም ኣትሓሸኩም መልእኽቲ ጴኒኤል ክበሃል ከሎ ንኺድ ናብ ጴኒኤል ተኾይኑ ናብ ፀሓይ ዝበርቀሉ ማለት እዩ። ግድብልኩም ቤት ፀሓይ ዝበርቀሉ ቦታ እዩ። ነታ ከይትሕዝኑ ካልኦት ቤት ስለዚ እግዚኣብሔር ኣበር ሽም ግናት የርሕቕ እዩ። ስለዚ ያዕቆብ ስክፍታታት ነይርዎ። እዚ ኩሉ ዝኣከብክዎ 21 ዓመት ሙሉእ ሲ ሕጂ ግብ ኢላ ክትጠፍእ መፂኡ ኣሎ። 400 እተዓጠቑ ሰባት ሒዙ ኢሉ እናፈርሐ ከሎ ግን እግዚኣብሔር ረኺቡ ከማን ሽሙ ለዊጡ ካብኡ ሓሊፉ ድማ ነብሱ ድሒኑ። ዝገርም ከዓ ምስ ሓዉ ከዓ ዕርቂ ገይሩ እግዚኣብሔር ወዲኡሉ። ተወዲኣ። ቀፂላ ሓንቲ ትርእይዋ ናይ ንዕማን ኣላ። ንዕማን ሓለቓ ሽሕ ክንደይ እዩ? ከማን ሓለቓ ሽሕ ኣይኮነን፣ ሓለቓ ሰራዊት እዩ እምበር። እ? ሓለቓ ሰራዊት እንታይ ማለት እዩ? ናይ ሶርያ። ስለዚ እንታይ ማለት እዩ ሓለቓ ሰራዊት? ቺፍ ኮማንደር ማለት እዩ። ቺፍ ኮማንደር። እዚ ሰብኣይ እዚ ግን ዝገርመኩም ከዓ ንሶርያ ብኡ ድል ሂብዎ እዩ። ዓወት ዝገበረ ሰብ እዩ። ሓለቓ ሰራዊት እዩ። ዓብይን ክቡርን ሰብ እዩ ነይሩ። ዓብይ ሰብ፣ ክቡር ሰብ፣ ኣብ ህይወቱ ኩሉ ዓወት፣ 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 ዓወት ጥራሕ ዝተላበሰ። ሓለቓ ከዓ ሰራዊት ናይ ሶርያ ዝነበረ ሰብ እዚ ሲ ዋው፣ ከመይ ኢሉ እዩ ክነብር እንዳበልኩሞ ከለኹም፣ ካብኡ ሓሊፉ እንደገና እቲ ሰብኣይ እቲ ከዓ ብርቱዕ ጅግና እዩ። ኣነ እዚ ቃል እዚ ክቕበል ከለኹ ስለዚ ጉባኤ እዚ፣ ስለዚ ህዝቢ እዚ ኣብ መንፈሰይ ዘምፃለይ ሲ ከምዚ ዓይነት ሰባት፣ ከመይ ዓይነት ብርቱዕ ጀጋኑ፣ ዓበይትን ክቡራትን፣ ኣብ ህይወቶም ኩሉ ግዜ ሳክሰስ፣ ዓወታት ዝበዝሑ ንኻልእ ሰብ። ነገር ግን ኢሉ ቀፂሉ ዝብል ግን እንታይ? ግናኸ ለምፃም ሕቶ ግና ዘብል ናይ ፋሚሊ ጉዳይ ድዩ ኣጣቢቓትልካ፣ ወይ ብዘርኢ ድዩ፣ ወይ ብፋሚሊ ድዩ፣ ወይ ብባክግራውንድ ድዩ፣ ወይ ባዕልኻ ጠንቀብቀብ ክትብል ድዩ ዝመፀካ? መቸም ሳጓ ድዩ፣ ሽም ድዩ፣ ግን ዘብል። ስለዚ እዚ ሰብ እዚ፣ እዚ ግኑ እዚ ክርሕቕ ነይርዎ። ስለዚ ርእይ ኣቢላቶ፣ ግን ግኑ ለምፃም ነይሩ። ለምፃም ማለት ከዓ ካብ ገዛ ዘይወፅእ ማለት እዩ። ኩሉ ሽመቱ ሲ ኣብ ገዛ ጥራይ ኢንጆይ ዝገብሮ። ግብር ከብሎ ከሎ ኣብቲ ገዛ ሰብ ኣይርእዮን እዩ። እቲ ጀግና ሰብኣይ ኣይ ደገ ይወፅእን እዩ። እቲ ዓብይን ክቡርን ሰብኣይ ሰብ ዘይርእዮ እዩ። ነዚ ሰብ እዚ ግን መፍትሒ ዝሓዘት ሓንቲ ሰበይቲ ምርኮኛ ኮይና ንእሽተይ ጓል ኣብኡ ነይራ። እዚ ጎይታ፣ እዚ ሰብ እዚ እኮ ናብ ሰማርያ እንተዝኸይድ ሲ ኣብኡ ዘሎ ነቢ እንተዝረኽቦ መሓወየ ኢላቶ። እስኪ በሎ፣ ኣብ ቅድሚ እቲ ኣብ ሰማርያ ዘሎ ነቢ እንተዝህሉ ሽዑ ካብ ለምጻሙ መሓወየ ነይሩ በለት። ሽዑ ምስ ሓወየ። ዋ፣ ከምዚ ከሎ ድዩ ተባሂሉ፣ ኤኒዌይስ ከይዱ። ምስ ከደ ናብቲ ነቢ ከይዱ። ክሕፅረልኩም እቲ ዘረባ። ናብቲ ነቢ ምስ ከደ፣ ነቢ መፂኡ ኣሎ፣ ሓደ ክቡር ሰብኣይ፣ ጀግና እዩ፣ ሓለቓ ሰራዊት ናይ ሶርያ እዩ። ገለ ምስ ተባሃለ፣ ከይድካ ኣብ ዮርዳኖስ፣ ኣብ ማይ ዮርዳኖስ እንታይ ግበር ኢልዎ? ተሓፀብ ኢልዎ። ኪድ እሞ ሸውዓተ ሳዕ ተሓፀብ። እቲ ስጋኻ ድማ ጥዑይ ይምለሰልካ። ክትፀሪ ኢኻ እውን በሎ። ሽዑ ንእማን ኮርዩ። ኣነ ደኣ ድመሰለኒ ትንክፍክፍ ደብለኒ፣ ዝደራርዘኒ ማሳጅ ለሚዱ እንዲ ሰብ። ዘይቲ ሒዙ እዩ ዝመፀካ። ፅቡቕ እዩ፣ ጎይታ ይመስገን። ግን ድማ ብቓል ከዓ ነፃ ምውፃእ ኣሎ። ኣታሕሸኩም። ስለዚ ዝደራርዘኒ፣ ዝተናኽፈኒ፣ ድርዝርዝ ኣቢሉ ሕቖይ ድዩ ገለምታቲ መሲልኒ እምበር፣ እዋ። ማይ ንማይ ደኣ እሞ ማያት እስራኤል ሲ ሩባታት ደማስቆ ኣባናን ፈርጳርዳ፣ እንታይ? ፈርጳርዳ ዝበሃሉ ኣለዉ እንዶ? ስለዚ ስስን ዶ ይበልጽን ኢሉ። ዳሕራይ ግን ንፉዓት ሰባት ረኺቡ። ምናልባት ንመጀመርያ ግዜ ዝመጻኹም ሰባት፣ ጎይታ እግዚኣብሔር ግንኩም ክቆልኩም ይደሊ፣ ሽምኩም ክልውጠልኩም ይደሊ፣ ቃንዛ ህይወትኩም ክቕይረልኩም ይደሊ፣ ታሪኽ ህይወትኩም ክቕይረልኩም ይደሊ። እቲ ሓንቲ ነገር ግን ነዚ ኩሉ ከተርሕቕ ትኽእል ንጎይታ ንየሱስ ክርስቶስ ክንቀበሎ ይደሊ። እታ ትእዛዝ ከምኣ እያ። ክርስቶስ ዘለዎ እዩ ህይወት ዘለዎ። ወልድ ዘለዎ እዩ ህይወት ዘለዎ። ኣምላኽ ሲ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቂርዋ እዩ። ስለዚ ሰብ ናይ ዘለኣለም ህይወት ተደልዩ ሲ ንየሱስ እዩ ክቐበል ደሎ። የሱስ ምስ ሃይማኖት ኣተሓሒዝኩም ኣይትርኣይዎ። እዚ ሰብ እዚ ምስ ቦታ ርዩ፣ ምስ ዓዲ ርዩ። ስለዚ ኣብ ዮርዳኖስ፣ ማይ ዮርዳኖስ ማለት ሲ ዳርጋ ሓሬት እዩ ዝመስል እንድሕር ርኢኹሞ። ጽሩይ ኣይኮነን፣ ሓሬት እዩ። ግን ትእዛዝ ቃል ኣምላኽ ተኾይኑ ግን እቲ ሓሬት እቲ ሲ ንስግኡ ሲ ከም ናይ ህፃን ቆርበት ክገብር ዝኽእል እዩ። ኢየሱስ ጎይታ እዩ። ሽዑ ጽሩያት ዝበሃሉ በዓል ሃባና ዝበሃሉ በዓል ጰርጳንዳ ዝበሃሉ ኣብ ዓዲ ደሎ ኣብ ደማስቆ ባሕርታት ክቆጽር ጀሚሩ። ኣይትቁጸር ሓወይ፣ መድሓኒ ኢየሱስ እዩ። ሽዑ እቶም መኸርቲ ግን እንታይ ኢሎሞ? እዚ ነቢ እዚ ሲ ዓብ ነገር ተዝሓተካ እኮ ምገበርካ። ስለዚ እንታይ ኢልካ ዘሎ እንዶ ግበራ ምስ በልዎ ተሓጸብ እሞ ጸረ ኢሎሞ። ድሕሪኡ ኸ ሽዑ ወሪዱ ከም ዘረባ ናይ ኣምላኽ ሰብ ኣብ ዮርዳኖስ ሸውዓተ ሳዕ ጠሓለ፣ ስግኡ ከም ስጋ ንእሽቶ ቆልዓ ኮይኑ ተመልሰ። ድሕሪኡ ኸ እንታይ ከም ዝኾነ ትፈልጡ? ጸርዩ። ድሕሪኡ ኸ እንታይ ከም ዝገበረ ትፈልጡ? ህያብ ሒዙ ናብቲ ናይ ኣምላኽ ሰብ ከይዱ። እቲ ናይ ኣምላኽ ሰብ ከዓ ህያብካ ኣይደልን እየ ኢሉ። ግን ሓንቲ ነገር ለሚንዎ። ብኣድጊ ገይረሲ ሓመድ ክወስድ ኢልዎ ሓደ። ካልኣይ ከዓኒ ኣምላኽኩም ኣምላኽ ኩላ ዓለም ወይ ከዓኒ ኣምላኽ ሲ ኣብ እስራኤል ጥራይ እዩ ዘሎ ኢሉ ንኣምላኽ ተቐቢሉ እዩ ወፂኡ፣ ንጎይታ ተቐቢሉ እዩ ወፂኡ። ጎይታ ስሙ ይባረኽ። እንድሕር ቀጺልኩም ኣንቢብኩሞ ከምኡ ኢኹም ትርእዩ። ስለዚ ናይዚ ሰብ እዚ ታሪኽ ዝቐየረ ኣምላኽ ሎሚ እውን ናይ ሰባት ህይወት ታሪኽ ክቕይር ይከኣሎ እዩ። ናትካ ታሪኽ ወንድም፣ እግዚአብሔር ታሪክ ይቀይራል። አሁንም ሌላ አማርኛ ተናጋሪ ካለ ታሪክ ይቀይራል፣ ህይወት ይቀይራል፣ ኑሮ ይቀይራል፣ ስም ይቀይራል፣ ኣድራሻ ይቀይራል፣ ኣካየድ ይቀይራል፣ ታሪክ ይቀይራል። ዘይቅይሮ እሞ እንታይ ኣሎ? ስለዚ በዚ ቃል እዚ ስለ ምድርና ክንጽሊ፣ ስለ ህዝብና ክንጽሊ፣ ስለቲ ዘለኩም ፋሚሊ ክትጽልዩ፣ ስለ ህይወትኩም ክትጽልዩ፣ እግዚኣብሔር ድማ ብርግጽ ብመልሲ ከገርመና እዩ። ስለዚ ናይ ንዕማን ስም ተቐይሩ፣ ታሪኹ ተቐይሩ፣ ጀግና ኮይኑ ወፂኡ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ናይ በዓል መን ኢኻ ትብሎ እዚ ያቤጽ ክትሪኦ ከለኻ ናብ እግዚኣብሔር ኣምላኽ ክልምን ዝገበሮ ብዙሕ ጽቡቕ ጽቡቕ ዝበሃል ነገር እንዳሃለወ ግን ኣብ ታሪኹ ሓዘን ዝመልእ ቃንዛ ዘለዎ ሓደ ሽም ግን ነይርዎ። ነዚ ሽም ክቕይር ዝኽእል ኣምላኽ ምዃኑ ምስ ፈለጠ ንኣምላኽ እስራኤል ለመኖ። ንኣምላኽ እስራኤል ለመኖ። ኣሜን። ኣምላኽ እስራኤል ከታይ ገይሩ? ከምቲ ዝለመኖ ከምኡ ገበረሉ። ከምቲ ዝለመንክዮ ከምኡ ክገብር ዝኽእል ኣምላኽ ኣሎ። ሎሚ ጸሎትኩም ዝሰምዕ ኣምላኽ ኣሎ። ብርግጽ እብለኩም ኣለኹ፣ እዛ መዓልቲ እዚኣ ከም ምልክት ጌርኩም ወሲድኩም ጸሎት ርእሲ ኣርእስቲ ጸሎትና ኣብ ቅድሚ እግዚኣብሔር ከነቕርብ ኢና። እግዚኣብሔር ድማ ብመልሲ ከገርመና እዩ። ካብ ኩሉ፣ ካብ ኩሉ ልክዕ ከምቲ ዝበልክዎ ሓደ ከምቲ ናይ ካሌብ እግዚኣብሔር ዘግዝኣኩም ስፍራ ክህልው እዩ። ከምቲ ናይ ኣክሳ ምንጪ ይኸበኩም እዩ። ኣታ ኣሜን። ምንጪ ላዕልን ምንጪ ታሕትን። ካብኡ ሓሊፉ ከም ያዕቆብ ሽምካ ክቕይረልካ እዩ። ካብኡ ኸ ፀሓይካ ከብርቐልካ እዩ። ኣንተ ኣሜን። ከምኡ ኸኣኒ ከም ናይ ንእማን ስምካ ክቕይሮ እዩ። ማለት ከዓ ታሪኽካ ክቕይሮ እዩ። ግንካ ከርሕቆ እዩ። እስኪ ግነይ እግዚኣብሔር ኣርሒቕዎ ይበሉ። ዳስት ግን ዘብል ኣሎ ድዩ? ካናዳ በቃ ኣትየ እንድየ እሞ ጽቡቕ ዓዲ እንድዩ። ከምኡ ኢሉ ምሽ ናይ መን ያሪኮ፣ ናይ ያሪኮ ህዝቢ እንታይ እዮም ኢሎም? ናብ ኤልሳዕ መጺኦም እዛ ከተማስ ክጽብቕ። በቃ ዓዳ እኮ ብጣዕሚ ገነት እያ። ክጽብቕ ግን ከ ማያ ግን ሕማቕ እዩ። እንታይ ይገብር? የምክን። ሽዑ እንታይ ኢሉ? በሉ ኣምጹለይ ጨው ኢሉ፣ ዕትሮ ኸኣ ንእሽተይ ኣምጹለይ፣ ኣብኡ ወስኽዎ ኢሉ፣ ኣብቲ ማይ ውስኽ ምስ ኣበሎ፣ እዚ መዓልቲ እዚ ነዚ ማይ እዚ ፈዊሰ እየ ኢሉ። ዝፍውስ ኣምላኽ እዩ። ዝቕይር ኣምላኽ እዩ። ታሪኽ ዝቕይር ኣምላኽ እዩ። እስኪ ታሪኽ ይቕይር ይበሉ። ታሪኽ ይቕይር። Church.